ሰላም ብሩኻት ናይዚ መደብ ተኸታተልቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ኩሉ ጸጋን ኩሉ ምሕረትን ኣብ ልዕሊ ነፍሲ ወከፍና ይኹን። ኣቆጻጽራ ዘመን እግዚኣብሔር ብዝብል ዝጀመርናዮ ሎማዓንቲ መዛዘሚ ክገብረሉ እየ። ከም ክርስትያን መጠን፣ ከም ኣመንቲ እግዚኣብሔር መጠን፣ በዓላት እነብዕለሎም መዓልትታትን ዓመታትን ብእግዚኣብሔር ዝተመደቡ፣ ሰማይ ዝሓንጸጸቶ፣ ሰብ ድማ ምስ እግዚኣብሔር ተሰማሚዑ ኣብ ግብሪ ዘውዕሎ በዓላት እግዚኣብሔር ካብ ብሉይ ኪዳን ኣትሒዙ ክርስቶስ ምስ መጸ ድማ ኣብዘን እግዚኣብሔር ዝመደበን ናይ እግዚኣብሔር በዓላት ኣብአን መተካእታ ኮይኑ፣ እቲ ኩሉ በዓላት ብእኡ በቲ ንሱ ዝገበሮ ግብሪ መስዋእቲ ከም እተተክአ ክንፈልጥ እሞ፣ ፈሊጥና ድማ በዓላትና በቲ ሰብ ዝሓንጸጾ ዘይኮነ፣ በቲ ሰባት ይመስል ኢሎም ብዝገበርዎ ዘይኮነ፣ ኣብቲ ናይ እግዚኣብሔር ምዱብ በዓላት ኣብኡ መንፈሳዊ ምርዳእን መንፈሳዊ ምንቅስቓስን ወይ ድማ ዕዮታትን ክንገብር እዩ ኣምላኽ ዝምህረና። እዞም በዓላት እዚኣቶም ናይ ገዛእ ርእሶም መልእኽቲ ስለ ዘለዎም፣ ምስ እግዚኣብሔር ከኣ ስለ ተተሓሓዙ፣ ብቐሊሉ ዝረኣዩ በዓላት ኣይኮኑን እሞ፣ እቲ ዝጀመርናዮ ከምዚ ዓመተ ልደት ናይ ክርስቶስ እናተባህለ 2018 በጺሕና እናበልካ ዓመት ከክመጽእ እነብዕሎ በዓል፣ ኣብ እግዚኣብሔር በዓል ልደት ዝበሃል ከምዘየለ፣ ካብ በዓል ፋሲካ ከም ዝጅምር ቅዱስ ጽሑፍ ኣብ ዝሓለፈ ግዜ ቁሩብ ርኢና ነይርና። ሎሚ እውን ብምቕጻል ካብ ዘሌዋውያን 23 እቶም ሸውዓተ በዓላት ንደቂ እስራኤል ዝሃቦም ኣብ ሓድሽ ኪዳን መንፈሳዊ ትርጉም ሒዞም ከም እንረኽቦም ሕልፍ ሕልፍ ኢልና ክንርኢ ኢና እሞ፣ እቲ ዝሰምዕ የስተውዕል። እምበኣር እግዚኣብሔር ክምህረና ክንጽሊ ኢና። ቅድም ግና ካብ 1 ስጋዕ 8 ዘሎ ኣብ ዘሌዋውያን 23 ከንብቦ እየ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎም ከኣ፣ ንቅዱስ ኣኼባታት፣ ፍሉይ ኣኼባ፣ እግዚኣብሔር ዝመደቦ ኣኼባ፣ ህዝቢ ኩሉ ዝእከበሉ፣ እትእውጁለን ብመለኸት ገይሮም ነቲ ህዝቢ ይእክብዎ። በዓላት እግዚኣብሔር ሰምዑ ዘለኹም፣ በዓላት እግዚኣብሔር እዩ ዝብል ዘሎ። ናይ እግዚኣብሔር እየን። እዚኣተን በዓላተይ እየን ይብል እግዚኣብሔር። ስለዚ እግዚኣብሔር በዓላተይ ካብ በለን፣ ባዕልና ደቂ ሰባት ዝሓንጸጽናየንን ዝመደብናየንን ኣይኮናን ማለት እዩ። ስለዚ ተጠንቂቕና ክንሰምዕ ይግብኣና እዩ። ሽዱሽተ መዓልቲ ዕዮ ይተዓየ። እዚአን ኣብ ሰሰሙን እትብዕል ሳብዓይቲ መዓልቲ ካብ ዘፍጥረት ምዕራፍ 2፣ ካብ ኩሉ ግብሩ ምስ ዓረፈ ነታ ሳብዓይቲ መዓልቲ ባረኻን ቀደሳን ኢሉ ንእግዚኣብሔር መዘከሪኡ ክትከውን ዝመደባ ሰንበት ይጅምር ኣሎ። እታ ሳብዓይቲ መዓልቲ ግና ንቅዱስ ኣኼባ ዝጽውዓላ ሰንበት ዕረፍቲ እያ። ገለ ዕዮ እኳ ኣይተዓየዩላ። ንሳ ኣብ ኩሉ እትነብርዎ ሰንበት እግዚኣብሔር እያ። ኣብ ዝነበርኩም ንበሩ፣ ሰንበት እግዚኣብሔር እያ። እቶም ብምዱብ ግዜያት ኢሉ ኸዓ ካልእ ንቅዱስ ኣኼባታት እትእውጅለን በዓላት እግዚኣብሔር ከዓ እዚኣተን እየን። ካልእ ብጀካታት ሰንበት ካልእ ብምዱብ ግዜያት ንቅዱስ ኣኼባታት እትእውጅለን በዓላት እግዚኣብሔር እዚኣቶም እዮም። ኣብታ ቀዳመይቲ ወርሒ፣ ካብታ ወርሒ ድማ ኣብ መበል 14 መዓልቲ ክመሲ ከሎ ፋስጋ እግዚኣብሔር እዩ። እታ ፋስጋስ ናይ መን? ናይ እግዚኣብሔር፣ ናይ ሰብ ኣይኮነትን። እሺ፣ ቀጺሉ እንታይ ኢሉ? በታ ወርሒ እቲኣ ድማ ኣብ መበል 15 መዓልቲ ንጽባሒቱ ናይ ፋሲካ ማለት እዩ፣ ንእግዚኣብሔር በዓል ቅጫ እዩ። ናይ እግዚኣብሔር ዘይኮነስ ንእግዚኣብሔር እነብዕለሉ። ንእግዚኣብሔር ከመይ ኢልና ከነብዕለሉ ይደሊ? ተን ሸውዓተ መዓልቲ በዓል ቅጫ፣ ቅጫ ዘይበኹዐ እናተበልዐ፣ ሸውዓተ መዓልቲ ቅጫ ብልዑ፣ በታ ቀዳመይቲ መዓልቲ ቅዱስ ኣኼባ ይኹነልኩም ማለት፣ እታ መበል 15 ንጽባሒታ ናይ ፋሲካ ዘላ ጀሚርካ ተግባር ዕዮ ዘበለ ኣይትዕየዩ። ሸውዓተ መዓልቲ ድማ ንእግዚኣብሔር መስዋእቲ ሓዊ ኣቕርቡ። በታ ሳብዓይቲ መዓልቲ ቅዱስ ኣኼባ ይኹነልኩም፣ ተግባር ዕዮ ዘበለ ኣይትዕየዩ ኢሉ። ስለዚ እታ መጀመርያ ናይታ በዓል ቅጫ ትበዓል፣ ናይታ መወዳእታ በዓል ቅጫ ሳብዓይቲ መዓልቲ ድማ ፍሉይ ኣኼባ ጌርካ ተብዕላ ማለት እዩ። ብድሕሪኡ ድማ ኣሎ እሞ ብዛዕባኡ ክንዛረብ ኢና። እስከ እግዚኣብሔር ክዛረበና ንጸሊ። ቅዱስ ኣቦ፣ ለካ ሰማይን ምድርን ዝፈጠርካዮምሲ ምሳኻ ምትሓሓዝ ዘለዎም፣ ምድሪ በይና ብርእሳ ትኸይድ ዘይኮነሲ፣ በቲ ንስኻ ዝሓንጸጽካላን ዝመደብካላን ዕለታትን ሰዓታትን ምሳኻ ትራኸበሉ ቆጸራ ጌርካላ ኢኻ እሞ፣ እዚ ቆጸራ እግዚኣብሔር እዚ ብትኽክል ህዝብኻ ፈሊጡ፣ ኣብቲ ቆጸራ እግዚኣብሔር ክርስቶስ እንታይ ከም ዝገበረ ኣለልዩ፣ እዚ ትርጉም ናይ በዓላት እዚ ኣብ ህይወቱ ክትግብሮ ክኽእል እሞ፣ በዓላት ማለት ናይ ምሕጓስ፣ ናይ ደስ ምባል፣ ናይ ምፍሳህ፣ ናይ ኣብ ቅድሚ እግዚኣብሔር ተራኢኻ ብእግዚኣብሔር ምሕባን ዘምጽእ በዓል እዩ እሞ፣ ኣብዚ በዓላት እዚ እንታይ ከም ተገብረ ኣስተብሂሉ፣ ምስ ዓለም እትገብሮ ባዕላ ዝሓንጸጸቶ እናኸደ ብትምኒትን ብፋልን ክኸይድ ዘይኮነስ፣ ቃል ኣምላኽ እንታይ ይብል ኢሉ ብቓልካ ክፍሳህ፣ ንህዝብኻ ብርሃንካ ክተብርሃሉ ብሽም የሱስ ክርስቶስ እጽሊ ኣለኹ። ስለ ዝሰማዕካና ተመስገን። ክብሪ ኩሉ ድማ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንዓኻ ይኹን። ኣሜን። ስምዑ ብሩኻት፣ ትዝክሩ እንተኾይንኩም ኣብ ዝሓለፈ ግዜ እዚ መመደብ ግዜያት እግዚኣብሔር ባዕሉ ዝገበሮ ምዃኑ ኣብ ዘፍጥረት 1 ካብ 14 ካብኡ ዝጅምር እዩ። ስለዚ ሰማይን ምድርን ክፈጥር ከሎ እዩ እቲ ምዱብ በዓላት እግዚኣብሔር ገይርዎ። ሓድሽ ነገር ኣይኮነን። እኳ ደኣ ደቂ እስራኤል ብኣብርሃም ከይተፈጥሩ ከይተቐልቀሉ ከለዉ እግዚኣብሔር ድሮ ዝመደበ እዩ። ስለዚ ሰማይ ምስ ምድሪ ሕብረት ኣለዋ፣ ምድሪ ድማ ምስ ሰማይ ቆጸራ ኣለዋ። ስለዚ ቆጸራ እግዚኣብሔር ፈሊጣ ከተኽብር ከላ ጥራይ እያ ምድሪ ሓጎሳ፣ በረኸታ፣ ልምዓታ ትረክብ። ደቂ እስራኤል ነዚ በዓላት እዚ ኣምላኽ ዝመደበሎም ኣብ ዘሌዋውያን ዘንበብናዮ፣ ብዝተፈላለየ ሓጢኣትን ዓመፃን ምስ ገደፍዎ ኣብ ህይወቶም ነውርን ብኽያትን ጸበባን ጭንቀትን ስደትን ምርኮን ኮይኑ እዩ። ትፈልጡ ዲኹም? በዓል ፋሲካ ከየብዓሉ ነዊሕ ግዜ ገይሮም። በዓል ዳስ ከየብዓሉ ነዊሕ ግዜ ገይሮም። ምኽንያቱ ከም ፍቓድ ርእሶም ክመላለሱ ጀሚሮም፣ በዓላት እግዚኣብሔር እናጠሓስዎ ኸይዶም። እቲ ቀዳማይ በዓል ካብ ደቂ እስራኤል ካብ ግብፂ ዝወፅሉ፣ እግዚኣብሔር ካብ ባርነት ሓራ ዘውፅኣሎም መዓልቲ እሞ ኩሉ ሳዕ ዘክርዎ ዝበሎም ብዝተፈላለየ ምኽንያት ሸለል እናበልዎ ኸይዶም። በዓል ፋሲካ መኣስ እዩ ጀሚሩ? ኣብ ዘፀኣት ምዕራፍ 12 እዩ ጀሚሩ። ስለዚ ከመይ ኢሉ ተመዲቡ? እግዚኣብሔር ክገብሮ ከሎ ስቕ ኢሉ ድዩ ገይርዎ? በጋጣሚ ኣይኮነን። ድሮ ካብ ሰማይ ብዝተመደበ፣ ኣበይ? ኣብ ዘፍጥረት ድሮ ገይርዎ ብዝጸንሐ። ስለዚ መጽሓፍ ቅዱስ ብዛዕባ ምድሓን ዝዛረብ መጽሓፍ እዩ እሞ፣ እቲ መጽሓፍ ቅዱስ ከተንብቡ ከለኹምሲ ንምድሓንኩም ዝምልከት ጥራይ ክትረኽቡ ደኣ ድለዩ እምበር፣ ኣብኡ ጂኦግራፍ፣ ኣብኡ ታሪኽ፣ ኣብኡ ድማ ፊዚክስ ወይ ድማ ናይ ዓለም መርመራታት ክትረኽቡ ኢልኩም ኣይትሕሰቡ። ኣምላኽ ድማ ኢሉ፣ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ይኹኑ፣ ኣብ ጠፈር ሰማይ ይኹኑ፣ ንዘመናትን ንመዓልታት ዓመታትን ከኣ፣ ንመዓልታትን ዓመታትን ከኣ ንመፈለጣ ይኹኑ። ምልክት፣ መፈለጣ፣ መጠንቀቕታ፣ ንትእምርቲ ይኹኑ። ኣብ ምድሪ ንምብራህ፣ ኣብ ጠፈር ሰማይ ብርሃናት ይኹኑ። ከምኡ ድማ ኾነ። ኣምላኽ ከዓ ክልተ ዓበይቲ ብርሃናት ገበረ። እቲ ዓብዪ ብርሃን ብመዓልቲ ክስልጥን፣ እቲ ንእሽቶ ብርሃን ድማ ብለይቲ ክስልጥን፣ ከዋኽብቲ እውን ገበረ። ኣብ ልዕሊ ምድሪ ምእንቲ ከብርሁ፣ ኣብ መዓልትን ኣብ ለይትን ድማ ክስልጥኑ፣ ክፈልዩ ጥራይ ዘይኮነስ ክስልጥኑ፣ ንብርሃን እውን ካብ ጸልማት ክፈልዩ ኣምላኽ ኣብ ጠፈር ሰማይ ገበሮም። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓት ኮነ፣ ራብዓይቲ መዓልቲ። ኣበይ? ኣብ ጠፈር። ኣብ ጠፈር፣ ጠፈር ክፈጥር ከሎ መዓልቲ፣ ኣብ ካልኣይ መዓልቲ እግዚኣብሔር ጽቡቕ ኮነ ይበለን። ፀሓይን ወርሕን ከዋኽብትን ኣብቲ ጠፈር እሞ ሰማይ ኢሉ ዘውፅኣሉ ምስ ፈጠረ፣ ንሳቶም ድማ መመደብ መዓልቲ፣ ዓመት፣ ዘመን ክኾኑ ምስ ገበሮም፣ ንብርሃን ካብ ብርሃን ክፈልዩ፣ ኣብ ልዕሊ መዓልትን ኣብ ልዕሊ ለይትን ክስልጥኑ ምስ ገበሮም ግና እግዚኣብሔር ተሓጒሱ። ዘፍጥረት ምዕራፍ 2 ቁፅሪ 6፣ ኣምላኽ ድማ ካብ ማያት ዝፈሊ ጠፈር ኣብ መንጎ ማያት ይኹን በለ። ኣምላኽ ነቲ ጠፈር ገበሮ፣ ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ። ከምኡ እውን ኮነ። ኣምላኽ ከዓ ነቲ ጠፈር ሰማይ ኣውፅኣሉ። ምሸት ኮነ፣ ብጊሓት ኮነ፣ ካልኣይቲ መዓልቲ ኢሉ ጠጠው ኢሉ። ነቲ ጠፈር ሰማይ መስ ኣውፅኣሉ ኣይተሓጎሰን እግዚኣብሔር። ብርሃን ይኹን ኢሉ ዶ ኣይኮነን ኣብቲ ቀዳማይ መዓልቲ? እዚ ብርሃን እዚ ድማ ንብርሃን ካብ ጸልማት ዝፈሊ ጥራይ ኮይኑ ነይሩ። ሕጂ ግና ንብርሃን ካብ ጸልማት ዝፈሊ ጥራይ ዘይኮነስ ንመዓልቲ ካብ ለይቲ ዝፈልዩ። ስለዚ ብርሃን ጸልማት፣ ነቲ ብርሃን መዓልቲ፣ ነቲ ጸልማት ለይቲ ኣውፂኡሉ እንዲ ብቲ ቀዳማይ መዓልቲ። ድሓር ጠፈር ምስ ፈጠረ ኣይተሓጎሰን። ትፈልጡ ዲኹም? ሰይጣን በይኑ ኣብ ዝገዝኣሉ ዝነበረ፣ ሓለቓ ስልጣን ኣየር ኮይኑ ኣብ ጠፈር ኣብ ዝነግሰሉ ዝነበረ፣ ኩሉ ሰብ ኣብ ጸልማት እናነበረ፣ እግዚኣብሔር ህዝቡ ስለ ዘየውፀ፣ ካብዚ ናይ ዲያብሎስ ግዝኣት ንዕኡ ዝኸውን፣ ንዕኡ ዝውክል ስለ ዘየውፀ ኣይተሓጎሰን። ሕጂ ግና እዞም ፀሓይን ወርሕን ኢልዎም ዘሎ ምስ ከዋኽብቲ ሲ ኣመንቲ እግዚኣብሔር፣ ኣገልገልቲ እግዚኣብሔር ብዝምልከት እሞ፣ እቲ ዓብዪ ፀሓይ ክርስቶስ፣ እታ ወርሒ ቤተ ክርስቲያን፣ እቶም ከዋኽብቲ ናታ ኣመንቲ ከም ዝኾኑ፣ ቅድሚ ቤተ ክርስቲያን ምምስራቱ ድማ እቲ ፀሓይ ንእስራኤል ወኪሉ ያዕቆብ ከም ዝኾነ፣ እታ ወርሒ ሰይቲ ያዕቆብ ከም ዝኾነት፣ እቶም 12 ከዋኽብቲ ነገድ እስራኤል ከም ዝኾኑ ኣብ ዘፍጥረት 37 ተጻሒፉ ኣሎ። እሞ ነስተውዕል፣ እግዚኣብሔር ዝሕጎስ ዘሎ፣ ጽቡቕ ኮነ ዝብል ዘሎ፣ እግዚኣብሔር እንድሕነሉ መደባት፣ ዘመናት፣ ዓመታት ምስ ሰርዐ፣ መፈለጣ ዝኾኑ ምስ ገበረ፣ በዓላት እግዚኣብሔር ምስ ቆሙ፣ እዚ ምስ ኮነ እግዚኣብሔር ክሕጎስ ከሎ ንርኢ። እግዚኣብሔር ተመስገን ይኹን። ጽቡቕ ኮይኑ እምበር ቤተ ክርስቲያን ኣብ ልዕሊ ሰይጣንን ግዝኣቱን ክትስልጥን፣ ክርስቶስ ብስልጣን መጺኡ፣ ከምቶም ፈሪሳውያን ዘይኮነስ ዘረብኡ ብስልጣን ነበረ እሞ ገረሞም እዩ ዝብል ኣብ ማቴዎስ ምዕራፍ 7። ስለዚ ኢየሱስ ክስልጥን ዝመጸ ፀሓይ ጽድቂ፣ ብርሃን ዓለም ኮይኑ መጺኡ። ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን። ብስሙ ንዝኣምኑ ኩሎም ግና ውሉድ ኣምላኽ ክኾኑ መሰል ሂብዎም። ማስ ኣብ ወንጌል ዮሃንስ ምዕራፍ 1 ካብ ቁፅሪ 10 ክሳብ 13 ዘሎ ተዛሪቡ ኣሎ። ትፈልጡ ዲኹም ወንጌል ዮሃንስ ብምሉእ የሱስ ክርስቶስ ምንቅስቓሱ በዞም እግዚኣብሔር ንደቂ እስራኤል ዝሃቦም በዓላት ብኡ ኣብ ኢየሩሳሌም እናኸደ ፋሲካ ብዒሉ ኣሎ። በዓል ዳስ ኣብ ዝኾነሉ ሰዓት ናብ ኢየሩሳሌም ደይቡ ድማ ኣብ ፍርቂ እቲ በዓል፣ ድሓር ኣብታ መጨረሽታ ዓባይ በዓል፣ ምኽንያቱ በዓል ዳስ ሸሞንተ መዓልቲ ኢኻ ተብዕል። ቀዳመይቲ መዓልቲ ተብዕላ ብሓጎስ፣ ሻውዓይቲ መዓልቲ ምስ ተወደአት መበል ሻምነይቲ ድማ ብዓብዪ ሓጎስ ከም ተብዕላ ኣብዚ ዘሌዋውያን ምዕራፍ 23 ተጻሒፉ ኣሎ። ስለዚ በቲ ዓባይ መዓልቲ ዝጸምአ እንተሎ ናባይ ይምጻእ ኢሉ ብዛዕባ እቲ ክቕበልዎ ዘለዉ መንፈስ ቅዱስ ከም እተዛረበ፣ እዚ ሓጎስ እዚ ንደቂ እስራኤል ቀሪቡሎም፣ ንሳቶም ግና ድልዋት ኣይነበሩን። ወንጌል ዮሃንስ ምዕራፍ 7 ካብ 1 ክሳብ 4 ቅድም ኣንብቦ፣ ድሓር ድማ ካብ ፍቕዲ 37 ኣንብቦ። እግዚኣብሔር ተመስገን ይኹን። ጸምአ እንተሎ ናባይ ይምጻእ ኢሉ የሱስ። ብኸምኡ ኸዓ ማይ ህይወት ይስተ፣ እቲ ኣነ ዝህቦ ማይ ኣብኡ ፈልፋሊ ዔላ ማይ ክኸውን ኢሉ ተዛሪቡ እዩ። ኣብቲ ጸምአ ኢሳያስ 44 ተነቢይዎ ዝነበረ ብቓሉ ፈጺምዎ። ሰብ ግን ድልው ኣይነበረን። ሎሚ በቲ እግዚኣብሔር ዝመደቦ በዓላት፣ ብፍላይ በዓል 50 እዩ መንፈስ ቅዱስ ፈሲሱ እሞ፣ ክርስቶስ መንፈስ ቅዱስ ክህብ ኣብ በዓል 50 ኣብቲ ደቂ እስራኤል ኣብዕልዎ ዝበሎም መንፈስ ቅዱስ ስለ ዝሰደደ፣ ሎሚ ተኻፋሊ ናይ መንፈስ ቅዱስ ክትከውን እዚ በዓል እዚ ንዓኻ ዝምልከተካ ከም ዝኾነ፣ ዝምልከተካ ከም ዝኾነ እዛረብ ኣለኹ። ወንጌል ዮሃንስ ምዕራፍ 7 ይብል ኣለኹ። ሻውዓይ ምዕራፍ ቁጽሪ 37 ከምዚ ኢሉ። መጀመርያ ቁጽሪ 1 ስጋዕ 4 ኣንብብዎ ዝበልኩኹም። ድሕሪ እዚ የሱስ ኣይሁድ ክቐትልዎ ይደልዩ ነበሩ እሞ ኣብ ምድሪ ይሁዳ ክዘውር ኣይፈተዎን እሞ ኣብ ገሊላ ይዘውር ነበረ ምስ በለ፣ እቲ ናይ ኣይሁድ በዓል ዳስ ድማ ቀሪቡ ነበረ። ስለዚ የሱስ ኣብ ፍርቂ እቲ በዓል መጺኡ። ቁጽሪ 14 የሱስ ኣብ ፍርቂ እቲ በዓል ናብ ቤተ መቕደስ ደይቡ ይምህር ነበረ። ድሓርከ 37 በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ በለ እውን፣ ዝጸምአ እንተሎ ናባይ ይምጻእ እሞ ይስተ። ለካ እቲ በዓል ዳስ የሱስ እዩ ነይሩ። እቲ ናይ ሓጎሶም ምንጪ እንታይ ማለት እዩ? በዓል ዳስ፣ በዓል ዳስ ኣጋይሽን መጻእተኛታትን ኮይኖም ካብ ገዝኦም ወፂኦም ኣብ ኣእዋም ቆሪፆም ኣብ ሓደ ዝሰርሕዎ ዳስ ኣብኡ ንሸውዓተ መዓልቲ ይቕመጡ ነይሮም። ስለምንታይ? እግዚኣብሔር ኣብዚ ምድሪ እዚ ስደተኛታትን መጻእተኛታትን ኮይኖም ነታ ሰማያዊት ሃገር፣ ነታ እግዚኣብሔር ዝገዝኣላ ምድሪ ክጽበዩ፣ ናይ ጽድቂ ሃገር ክጽበዩ ከም ዝገበሮም፣ ጓኖት ከም ዝኾኑ ክዛረቦም ደልዩ እዚ ተዛሪብዎም። እስከ ከንብቦ። እንተ ደኣ ብትኽክል ምሳይ ከይድኩም ትርድኡ ኣለኹም ኮይንኩም ኣብ ዘሌዋውያን 23 ሰጊረ እየ ዝዛረብ ዘለኹ። እቲ ቀዳማይ በዓል ግን ፋሲካ ምዃኑ፣ ቀዳመይቲ ዓመት፣ ቀዳመይቲ መዓልቲ፣ ቀዳመይቲ ወርሒ ብፋሲካ ዝጅምር ከም ዝኾነ፣ ልደት ዝበሃል ኣብ መጽሓፍ ቅዱስ የለን። እዚ ናይ ሃይማኖት ሰባት ኣብ ራብዓይ ክፍለ ዘመን ድሕሪ የሱስ ክርስቶስ ዝገበርዎ ሓሶት በዓል እዩ። ናይ ልደት በዓል ዝብል ኣብ መጽሓፍ ቅዱስ የለን። ምድሓንና ብፋሲካ ይጅምር። ፋሲካ ማለት ምስጋር ማለት እዩ እሞ ሞት ስለ ተሳገሮም ካብ ሞት ናብ ህይወት ብክርስቶስ ጥራይ ኢኻ ትሳገር። በዓል ልደት ስለ ዘበዓልካ ኣይኮን። ክርስቶስ ዝመፀ ስጋ ለቢሱሲ ክስቀል እሞ ከድሕነና እምበር በዓል ናይ ልደቱ ከነብዕል ኣይኮን። ስሕተት። ኣስተውዕል እብለካ ኣለኹ። ስለዚ እዛ ሳብዓይቲ መዓልቲ በዓል ዳስ ኣብ ሻውዓይቲ ወርሒ ትበዓል፣ ተቐዳመይቲ በዓል፣ ቀዳመይቲ ወርሒ፣ ቀዳመይቲ መዓልቲ ኣብ መበል 14 መዓልቲ ፋሲካ ዝግበር ኣብዚ ምስ ተዛረበ፣ እታ መወዳእታ በዓል ኣብ ቁጽሪ 39 ዘሌዋውያን 23 ጠቒሱ ኣሎ። ካብታ ሳብዓይቲ ወርሒ ኣብ መበል 15 መዓልቲ እቶት እታ ምድሪ ምስ ኣታሕሰስኩም፣ በዓል ዳስ በዓል ምትሕሳስ ይበሃል። ሸውዓተ መዓልቲ በዓል እግዚኣብሔር ኣብዕሉ። በታ ቀዳመይቲ መዓልቲ ሰንበት ዕረፍቲ ትኹን፣ በታ ሳምነይቲ መዓልቲ ድማ ሰንበት ዕረፍቲ ትኹን። በታ ቀዳመይቲ መዓልቲ ዝበለጸ ፍረኦም ጨናፍር ስየን ጨናፍር ደስዳስ ኣእዋምን ዕቦል ርባ ኸዓ ውሰዱ። ኣብ ቅድሚ እግዚኣብሔር ኣምላኽኩም ድማ ሸውዓተ መዓልቲ ተሓጎሱ። ነዚ በዓል እዚ ኣብ ዓመት ሸውዓተ መዓልቲ ንእግዚኣብሔር ኣብዕልዎ። እዚ ንውሉድ ወለዶኹም ሕጊ ዘለኣለም እዩ። ኣብ ሳብዓይቲ ወርሒ ኣብዕልዎ። እቲ ንደቂ እስራኤል ካብ ምድሪ ግብፂ ከውፅኦም ከለኹ ኣብ ዳስ ከም ዘስፈርክዎም ውሉድ ወለዶኦም ምእንቲ ክፈልጡ ሸውዓተ መዓልቲ ኣብ ዳስ ተቐመጡ። ካብ እስራኤል እተወልዱ ዘበሉ ኣብ ዳስ ይቀመጡ። ኣነ እግዚኣብሔር ኣምላኽኩም እዩ። ስምዑ፣ እዛ ምድሪ እዚኣ ምድሪ ዓዲ ጓና እያ። ኣነን ንስኻትኩምን ብሓቂ ናይ እግዚኣብሔር መንፈስ ተሊና ስደተኛታትን መጻእተኛታትን ኢና። እዚ ትነብሮ ዘለኻ ሃገር ንሱ ይኮነን መወዳእቱ። ፊልጵ ሳልሳይ ምዕራፍ ፍቕዲ 20፣ 21፣ ንሕናስ ሃገርና ኣብ ሰማያት እያ፣ ካብኣ ድማ መድሓኒና የሱስ ክርስቶስ ንጽበ ኣለና። ንሱ ምስ መጸ ነቲ ንኹሉ ክመልከሉ ዝኽእል ሓይሊ ነዚ ናይ ውርደት ስጋና ክልውጦ እዩ፣ በቲ ሓያል ክእለቱን ጸጉኡን መንፈሱን። እምበኣር በዓል ዳስ ከተብዕል ትደሊ ዲኻ? ምስ ክርስቶስ፣ ይቕሬታ፣ ክትነግስ፣ ኣብቲ 1000 ዓመት ክትርከብ። እግዚኣብሔር ተመስገን ይኹን። እዚ ኣብ ዘካርያስ 14 የሱስ ምስ መጸ፣ ምስ ኩሎም ቅዱሳኑ ምስ መጸ፣ ኣብ የሩሳሌም ከም ዝነግስ እሞ በዓል ዳስ ናይ ሓጎስ ግዜ ከም ዘሕልፉ ደቂ እስራኤል ተዛሪብዎ ኣሎ። ቤተ ክርስቲያን ምስ ክርስቶስ ክትመጽእ እያ። ዘካርያስ 14 ምስ ኩሎም ቅዱሳኑ ክመጽእ እዩ ዝብል። ን1000 ዓመት ድማ ኣብ ምድሪ ክገዝእን ክነግስን። ስብሓት ንስሙ ይኹን። በዓላትና ምስቲ እግዚኣብሔር ዝገበሮ ኢና ንኸይድ እምበር፣ ሰባት ብዝሓንጸጽዎ፣ ሃይማኖት ብዝለወጦ ኣይንኸይድን ኢና። እግዚኣብሔር ተመስገን ይኹን። ሎሚ ፍለጥ ይብለካ ኣለኹ። እምበኣር ንዘመናትን ንዓመታትን ንመዓልትታትን ከዓ ንመፈለጣ ይኹን። ኣብ ምድሪ ንምብራህ ጥራይ ዘይኮነ፣ ንምስልጣን ድማ። እግዚኣብሔር ይመስገን። እሞ ብርሃን ይኹን ምስ በለ እኮ፣ ወንጌል ምስ ተነግረና ንበርህ። ምስ በርሃና ኸ ናብ ቤተ ክርስቲያን እንተዘይተጸንቢርና፣ ናይ ቤተ ክርስቲያን ስልጣን ዘይብልና ንኸውን። ምኽንያቱ ስሙ ንማሕበሩ እዩ ሂብዋ እምበር ንግለሰብ ኣይሃበን። ኤፌሶን ምዕራፍ 1 ካብ 19 ክሳዕ 22። ስለዚ ናብታ ማሕበር ክንጽንበር፣ እታ ማሕበር ተመሲላ ዘላ ሕጂ ወርሒ ከም ዝኾነት፣ እቲ ፀሓይ ክርስቶስ ከም ዝኾነ፣ ብርሃን ዓለም ኮይኑ ከም ዝመጽአ ኣብ ወንጌል ዮሃንስ ተዛሪቡ ኣሎ። ብርሃን ከለኩም ብብርሃን እመኑ፣ ደቂ ብርሃን ክትኮኑ ኢልዎም ኣብ ወንጌል ዮሃንስ 12። ጸልማት ከየርክበኩም ኢልዎም። ፀሓይ ጽድቂ በሪቑ እዩ። ሚልክያስ ምዕራፍ 4 ፀሓይ ጽድቂ በሪቑ እዩ። እግዚኣብሔር ተመስገን ይኹን። ጽድቂ ክንለብስ ዘምጽኣልና ኢየሱስ ተገሊጹ እዩ። ሕጂ ግና ንቤተ ክርስቲያን ሓዲግዋ ኣሎ። ከም ወርሕን ከም ከዋኽብታን ተመሲላ ኣብዝላ። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ እዚ ካብ ፈለጥናሲ በዓል ፋሲካስ ካብ ዘጸኣት 12 ከም ዝጅምር ነጊረኩም እየ እሞ፣ እንታይ ይብል? ካብ 1 ስጋዕ 10 ነንብቦ። እግዚኣብሔር ድማ ንሙሴን ንኣሮን ኣብ ምድሪ ግብፂ ከምዚ ኢሉ ተዛረቦም፣ እዛ ወርሒ እዚኣ ንኣኻትኩም መጀመርታ ኣዋርሕ ትኹን። መጀመርታ ወርሕና፣ መጀመርታ ዓመት፣ መጀመርታ መስዋዕቲ ናይ ክርስቶስ ንሳ መጀመርታ ኣዋርሕ ዓመት ከዓ ትኹን። መጀመርታ ወርሒ፣ መጀመርታ ዓመት ናይ ወርሒ፣ ናይ መጀመርታ ወርሒ ናይ ዓመት ትኹን። ንኹሉ ኣኼባ እስራኤል ከምዚ ኢልኩም ተዛረቡ። ኣብዛ ወርሒ እዚኣ ብ10ይቲ መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል፣ ነንቤት ሓደ ገንሸል ይውሰድ። እቶም ስድራ ቤት ንሓደ ገንሸል ዝውሕዱ እንተኾኑ፣ ንሱን እቲ ንቤቱ ዝቐረበ ጎረቤቱን ብቁፅሪ ነፍሳት ይውሰድ። ነፍሲ ወከፍ ከም ዝበልዕ መጠን ኣብቲ ገንሸል ቁፀሩ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም። ካብ ኣባጊዕ ወይ ካብ ኣጣል ትወስዱ። ኣብዛ ወርሒ እዚኣ ድማ ክሳዕ መበል 14 መዓልቲ ሓልዎ፣ መርምርዎ፣ ኩለልዎ፣ ጉድለት ከይህልዎ። ሽዑ ኩሉ እቲ እኩብ ማሕበር እስራኤል ክመሲ ከሎ ይሕረዶ። ኣብታ ዝብላዓ ቤት ድማ ካብቲ ደሙ ወሲዶም ይልከይዎ፣ ነቲ ስግኡ ድማ በታ ለይቲ እቲኣ ይብልዕዎ፣ ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ ይብል። ምስናይ እዚ ብታህዋኽ ብልዕዎ ኢልዎም እሞ ካብ ግብፂ ብታህዋኽ ከም ዝወፁ። ድሓር እንታይ ኢሉ? ቁፅሪ 12፣ በዛ ለይቲ እዚኣ ንምድሪ ግብፂ ክሓልፍ እየ፣ ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብፂ ክወቅዐ፣ ካብ ኩሎም ኣማልኽቲ ግብፂ ከዓ ፍርድታት ክገብር እየ። ኣነ እግዚኣብሔር እየ። ንምድሪ ግብፂ ምስ ዝወቅዕ ድማ ኣብተን ዘለኹምዎን ኣባይቲ እቲ ደም ምልክት ይኹንኩም። ነቲ ደም ርኤ ክሓልፈኩም እየ፣ እቲ ዘጥፍእ መዓት እውን ኣባኻትኩም ኣይከውንን። እዛ መዓልቲ እዚኣ ንመዘከርታ ትኹነልኩም፣ ንእግዚኣብሔር ከዓ ተብዕልዋ፣ ሕጊ ዘለኣለም ጌርኩም ድማ ንውሉድ ወለዶ ኣብዕልዋ ይብል። ሸውዓተ መዓልቲ ቅጫ ብልዑ እናበለ ይዛረብ። ናይ እግዚኣብሔር በዓል መን ገይርዎ እዚ? ክርስቶስ። ኣብ ወንጌል ዮሃንስ 12 እንተ ደኣ ኣንቢብኩም እንታይ ድዩ ዝብል? ቅድሚ ሽዱሽተ መዓልቲ ናብ ቢታንያ መጺኡ፣ ድሓር መበል ሓምሸይቲ መዓልቲ፣ ምኽንያቱ ኣብ ዕለት 10 ክሳዕ ዕለት 14 እቲ ገንሸል ይተሓሎ ኢሉ እዩ እሞ፣ ዕለት 10፣ 1፣ 11፣ 12፣ 13፣ 14፣ ኣብ መበል ሓምሻይ መዓልቲ ናብ የሩሳሌም ከይዱ ሆሳዕና ኢሎሞ። ሽዑ ብድሕሪኡ ናብ ስቕለት ክኸይድ ከሎ ኢና ንርኢ። ወንጌል ዮሃንስ 13፣ እዚ ምእንትኻትኩም ዝፈስስ ናይ ሓድሽ ኪዳን ደመ ኢልዎም። ሓድሽ ኪዳን መስሪቱ። ኣብዘን መዓልታት እቲ እተሓርደ ገንሸል ደቂ እስራኤል ከም ምሳሌ ኮይኖም ዘምጽዎ፣ ንሱ ሓጢኣት ዓለም ዘርሕቕ ገንሸል ኣምላኽ ኮይኑ ብመዓልቲ ፋሲካ ተሰቒሉ ሞይቱ ንዓይ ንዓኻን ኣድሒኑ። ሎሚ ነግረኩም ኣለኹ፣ በዓላት እግዚኣብሔር። እምበኣር ክርስቶስ ነተን ኩለን በዓላት ተኪእወን እሞ ኣብ ቆሎሴ ምዕራፍ 2 ፍቕዲ 16 ደጊም ኢሉ፣ ቆሎሴ ይብል ኣለኹ፣ ምዕራፍ 2 ይብል ኣለኹ፣ ቁፅሪ 16 ይብል ኣለኹ። ከምዚ ይብል፣ ደጊም ብብልዕን መስተን ወይስ ብምብዓል በዓላት ወይስ ብሰርቂ ወርሒ ወይ ብሰናብቲ ዝመፀ ሓደ እኳ ኣይፍረደልኩም። እዚ ነቲ ዝመፅእ ጽላሎት እዩ። ጽላሎት ኮይኑ ጸኒሑ። መን እዩ ግና? እቲ ስጋ ግና ክርስቶስ እዩ። ሎሚ ኸዓ ካልእ በዓላት ኣኽቢቦምኹም ዘይኮነ፣ ካብ እግዚኣብሔር ዘይኮኑ፣ ካብ እግዚኣብሔር ዘሸፍቱ በዓላት ኣትሒዞምኹም ትጠፍኡ ኣለኹም። እቲ በዓላት እግዚኣብሔር ናብ ክርስቶስ ዘመልክት እዩ። ንክርስቶስ ክትቅበል ብኡ ከም ትድሕን ዝነግር እዩ። ምሳሌ ኮይኑ ጸኒሑ፣ ክርስቶስ ድማ ተኪእዎ እዩ። ስለዚ በዓላት እግዚኣብሔር ንምድሓንና ከም ዝኾኑ ኣብዚ ተዘሪቡ ኣሎ። እምበኣር እዞም በዓላት እዚኣቶም ናይ ሓጎስ በዓላት እዮም። ኣብ በዓል ፋሲካ ክርስቶስ ተሰቒሉ፣ ኣብ በዓል 50 መንፈስ ቅዱስ ፈሲሱ፣ ክርስቶስ መጺኡ ድማ ክወስደና እዩ። እንደገና ድማ ምስኡ ን1000 ዓመት ክንነግስ ክንከብር ኢና። በዓል ዳስ ከነብዕል ኢና። እግዚኣብሔር ተመስገነ ይኹን። እምበኣር እቲ ዘሌዋውያን ዘለንብብዎ እሞ ሸውዓተ በዓላት ድሕሪ በዓል ቅጫ ናይ ምውዝዋዝ እንዳእቲ ኣላ እሞ ሓንቲ እንዳእቲ ካብቲ ዘራእቲ ኣምፂኦም ኣብ ቅድሚ እግዚኣብሔር ትኻህን በታ ንሰንበት ፅባሓይታ ዘለኻ የኽብርዋ ነይሮም እዮም እሞ ፅባሕ ናይ ሰንበት ክርስቶስ ተንሲኡ ቀዳመይቲ መዓልቲ። ስለዚ ዝውዝወዝ ማለት ህያው ምዃኑ ተመስኪሩ። ብድሕሪኣ 50 መዓልቲ ምስ ቆፀርካ ድማ በዓል 50 ይበዓል። ብድሕሪ ስቕለቱ ድማ ኣብ መበል 50 መዓልቲ መንፈስ ቅዱስ ፈሲሱ። ሎሚ ተኻፈልቲ ናይ ፋሲካ ክርስቶስ፣ ተኻፈልቲ ናይ በዓል 50 ክርስቶስ፣ ንሱ ድማ መንፈስ ቅዱስ ኮይንና ክንርከብ እግዚኣብሔር ይደግፈና። ኣቆጻጽራና ኣቆጻጽራ ዘመን እግዚኣብሔር እዩ። በዓላትና ድማ በዓላት እግዚኣብሔር እዩ እሞ በዚ ነገር እዚ ኣስተውዕሉ፣ ንእግዚኣብሔር ከዓ ክብሪ ሃቡ። እግዚኣብሔር ይባርኩም። ኣሜን። ሕራይ እምበኣር ተዳለው፣ ንሕሙማት ክጽልየ ዘይቲ ሒዝኩም ኣብቲ ዝሕመኩም ኢድኩም ኣንብሩ። እግዚኣብሔር ኣቦ፣ እቲ ንሰብ ዘይከኣሎ ንዓኻ ይከኣለካ እዩ እሞ ብሕማም ዝጭንቑ ናይ ሸይጣን ኣጻብዕ ኣብ ህይወቶም ዝጸቕጦምን ዝዋግኦምን ብሓይሊ ስልጣን ስምካ መርገም ዘበለ ክስበር፣ ሕማም ዘበለ ክወድቕ፣ ካንሰር ክሓርር፣ ሕማም ሳምቡእ፣ ኣዝማ ክብንቆስ፣ ብዝሒ ደምን ሽኮርን በየሱም ካብ ደሞም ክጽረግ እግዚኣብሔር ኣምላኸይ መርዘንን እግዚኣብሔር ኣምላኽ ኣብ ኣካላቶም ብጅማውቶምን ኣብ መዓናጦምን እግዚኣብሔር ኣምላኽ ኣብ ማህፀን ኣብ ኣጥባት ዘሎ ሕማማት በየሱም ክረግፍ ብስም የሱስ ክርስቶስ ተቐንጠጥ። ኪድ ልቐቆ፣ ኪድ ልቐቃ፣ ልቐቆ ንሓወይ፣ ልቐቃ ንሓፍተይ፣ ልቐቆ ነቦይ፣ ልቐቃ ነደይ። ሓራ ኹኒ፣ ሓራ ውፃእ ብስም የሱስ። ኣሜን።